ዕርፊ። ሓዳስ ተኸታታሊት ፊልም። ቀንዲ መምህሩ ከዓ ኣዲኡ እያ። ተማህሊላን ተማህሊልናን ዶ ውላድ ክትረክብ እያ? ስዊቲ፣ ቤቢ፣ ገለ ኢሉ። ካብ ውላድካ ዶ ከበልካዮ? ብዛዕባ ኣማን ግዲ እንታይ ኢልክዮ ትፈልጢ ኢኺ? ስለምንታይ ግን ብሕጊ ዘይፍቀድ ነገር ክፍጽም ትግድደኒ ኣለኻ? ኣይጥዕመንን። ሕጂ እውን ኣብ ትሕቲ መኪና ኮይነ እኮ እየ ተቐቢለ ዝዛረበኪ ዘለኹ። ቀሊል እንተኾይኑ ደኣ እሞ እንታይ ዘሻቕልን ዘሸግርን ኣለካ? ንሳዋ ደኣ መን ኪድ ክብለኒ? ኪድ ምባል ዘድልዮ ድዩ? ዕርፊ። ኩሉ ነገር ከቕስነኩም እየ ዝደሊ ዶ ክትብል ኣይጸናሕካን? ነንዳሰኣይካ ኣይክየድን። ንኽትጠዓስ እኮ ሕልና ክህልወካ ኣለዎ። ዕርፊ። ኣነ ብሓፈሻ ክኸውን ዘለዎ ይዛረብ ዘለኹ። ናይ ስራሕ ተመክሮ ስለ ዘለና ክሰብ። ዋላ ሓሚሙ? በቃ ኣብ ስራሕ ኣለኹ፣ ኣብ ስራሕ ኣለኹ፣ በቃ እዚኣ እዩ። ኩሉ ብቐደሙ ምስ ሓጸቡ እንዳወዓለ ኩሉ ሰብ ሓጺቡ ኮይኑ ዝረአ ይኾን። ዋይ፣ ናተይ እያ በለ። ዕርፊ። እተን ትቕበለን ገንዘብ ኣበይ ዶ ከብጽሐን? ሓድሽ ሓላፍነት ከ ከምኡ እዩ። ናይ ፍቕሪ ደረጃ ሰጊርና ናብ ከምዚ ምብጻሕና ከሐጉሰና። ንምንታይ ጸገማ ጥራሕ ተዕልልኒ? እዚኣ ወላህ በለጽ እያ። በለጽ? ኣንተ ዘርኣይ ሓወይ፣ ንሎሚ። ሱቕ እስከ በል እስኺ። ደራስን ኣወሃሃዲ ስራሕን ደበሳይ ወልዱ፣ ዳይሬክተራት ታምራት ዮሃንስን ኤፍሬም ሚካኤልን፣ ኣፍራዪ መኮነን ጎስጓስን ሓበሬታን ሚኒስትሪ ምክልኻል። ዕርፊ። ሰንበት 7 ጥሪ ኣብ ኤሪ ቲቪ መደብ ሞዛይክ። ዕርፊ። መርሓባ ዓርከተይ። ኣዛብእ ዕረኹልካ ከኣ እብለካ። እንታልካ ሓደ ዓይኑ ዝብኢ። ኣይተኸ፣ ንመን ኢኻ እታ? እስኻ እንዲኻ ትኽ ትንፋስ ዓርከይ። ዓሕ፣ ኣታ ተዓዲለየ እምበር ኣነ ደኣ ለዋህ ቦቕባቕ ሓላል እምበር ኣታ። ኣታ ኣነ ብቐሊሉ ተዓሻዋይሲ ምሳኻ ዶ ምተዓራረኽኩ? ከምዚ ንስኻ ንነብስኻ ትብላ ዘለኻ፣ ኩሉ ሰብ እኮ ንነብሱ ከምኡ እዩ ዝብላ። እ? ንስኻስ ንነብስኻ ቦቕባቕ ለዋህ ትብላ? ትብላ? እብላ ጥራይ ዘይኮንኩስ እየ እምበሪ። ኣይትርቅና። ንስኻስ ብቐሊሉ ተዓሻዋይ ኢኻ? ዋይ፣ ዓሻዋይ ተበልኳኸ። ብሰንኪ ግርህናይ፣ ብሰንኪ ትሕትናይ፣ ብሰንኪ ብቕብቕናይ ዘርከበ ይጻወተለይ። ደሓን፣ ደሓን። ኣፍካ ኣቢልካ ትጎማጸለይ ወይ ድማ ኣቢልካ መልሓስካ ተውጻለይ ከም ዘለኻ ደኣ ነብሰይ እኮ ነግረኒ ኣሎ። ግን ደሓን። ኣነ ግን ብምንታይ ሓይለይን ዓቕመይን እሞ ሕነይ ክፈዲ? እቲ ብላዕሊ ኮይኑ ንቁልቁል ዝጥምት ዘሎ ፈዳይ ሕነ ፈጣሪ ግና ሕነይ ክፈድየለይ። ኣንታ ስቕ ኢልካ ምኒን ኣይትበል። ምኒን ምባል ኩሉ ግዜ ስቓይ፣ ቃንዛ፣ እህህታ እዩ ዘምጽእ። እሞ ንስኻ እንዲኻ ከም ድኳን ኣስቤዛ ናይ ሕድሪ ትዕድለኒ ዘለኻ? ኦፋይ፣ ዋ፣ ኣታ ሰብኣይ ዘይኮንካን። ነስመረት ዶ? ነስመረት ደኣ ሰብኣያ ወ፣ ወረ ወረ ሓንቲ ከይገበረት እየ ጉባዕባዕ ኣላ። ንስኻ እንደሞ ነየኻለይ ሰብኣይ ቀትረይ። ደሓን፣ ሕጂ ጥራይ ቀልጢፍካ ምጻኒ ደልየካ ስለ ዘለኹ ኣብታ ንያላ ምጻኒ። ሕራይ፣ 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 መጻኹ፣ ቻው፣ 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 መጻኹ። ኣንቲ ሚኩ ጓለይ፣ እዛ ሓዳሽ ናይ ክሽነ ሰራሕተኛስ ኣይሰሙን ኣይክልተ ቀነስ ወፂኣ? እንታይ? ዋ፣ ኣሸባ ኣውፂኣ? ያ ጀማዓት ልኬር፣ እዘን ሰራሕተኛታት ናይዚ ዘመንና እንታይ እየን ዝኾና ዘለዋ? እንታይ ፈሊጥና? ከይኣተዋ ወፃ ኣለዋ እምበር። መሽክላ እዩ ወላሂ። ንሕና ኣልሓምዱሊላሂ ረብል ዓለሚን ኣብዛ እንዳ ዝማም 5 ሰና ብዘይ ዊቕ ዚቕ ሰሪሕና። ወፂኣ ከኣ 5 መዓልቲ ክትገብር ኣይከኣለትን ወፂኣ። ክገርመኩም ከ፣ ከምዚ ጥዕም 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 ዝለመደት ፍጹም ኣብ ሓደ ዘይትረግእ። እዋ፣ ሓቅኺ እንዲኺ። ኣነ ከምኡ እንድየ ነይረ፣ ብእንዳ ሰብ እየ ከዓ ስራሕ ጀሚረ። እየ፣ ሕጂ ኸ እንዳ ዝብኢ ዲኺ ዘለኺ? ኣየ ተተወደይ፣ ካብዞም ኩሎም እንስሳታትሲ ንዝብኢ መሪጽካ? ኣደይ ደሃበይ፣ ዝብኢ ደኣ ዝብኢ እዩ ክብል እምበር እንታይ ደኣ? ግዲ ዘጊዕ ክብል ተጸቢኻ? ንዓምና ከይትነግራለይ እምበር፣ እ? ዓምና እኮ ከምዚ ኢሉ ክጥምተካ ከሎ፣ እ? ሓደ ዓይኑ ዝብኢ እኳ እዩ ዝመስል። ዋ፣ ንዓምና ሽኮርሲ ዝብኢ? በል ጽናሕ፣ ይምጻእ እሞ ክነግሮ እየ። እዋ፣ ዓዛኒ፣ ኣብ ዓድና እኳ ንዝብኢ ወኻርያ እኳ እያ ትሕብሮ። ሕጂ ስኺ ኸኣ ወኻርያ ክትቅየሪ ደሊኺ ኣለኺ። ዓዛኒ ወኻርያ! ውቂር! ውቂር! ኣታ ሰብ እንታይ ኢኻ ደሊኻ? እንታይ ኢኻ ኾንካ? ንዓኻ ሒዘ ደኣ እንታይ ከ ዘይከውን? ኣታ ደላይት ስራሓ፣ ስድራኣ ጽጉማት እዮም፣ ካብ ስራሕ ኣይትወጽእን እያ ዝበልካያ ቆልዓስ፣ እ? ንሚካል ኣነ ስራሕ ክገድፎ እየ ኢላ ናይ 5 መዓልቲ ሕሳባ ወሲዳ ከይዳ። ኡፍ። እዚ ከዕፍረካ ጸኒሑ፣ ነዚ ቤትና ዘሎ። እዚ ትብሎ ዘለኻ እሞኒ ንዓይ ካብ ምቕላጥ ባናና ይቐልል። ንዓኻ ደኣ ከምኡ ክኸውን፣ ንዓይ ግና ርኢኻ ኣለኻ ካብ ምፍሓር ነዳድን ምኹዓት ማዕድንን ይኸብድ ይብለካ ኣለኹ፣ ከቢድኒ ኣሎ። እዚኣ እየ ዝበልኩኻ ኣነ ኸኣ። ንነገራት ኣይትሸገረሎም፣ ንኹሎም ጸገማት ፈፈታሒኦም ኣለዎም እኮ ኢለካ እየ። እሞ እንታ መሳፍንቲ፣ ስራሕ ፉሕፉሕ ምስ በለ፣ እሞ ድማ ቀዳም መዓልቲ ጠንጢናትኒ ምስ ከደት እኮ እየ ርኢኻ ኣለኻ፣ ደመይ ደው ኢሉ ከምዚ ደመይ ጠጠው ኢሉ። ደሓን፣ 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 ነቲ ደው ኢሉ ዘሎ ደምካ ባዕለይ ፉሕፉሕ፣ ጃሕጃሕ፣ ብሓጺሩ ኮታ ፉፍ ከም ዝብል ክገብሮ እየ። ነታ ጸጊባ ፊዕፊዕ ኢላ ዝኸደት ሰራሕተኛ ንዓ ትክእ ጥብ ከብለልካ እየ። ጽቡቕ፣ ነዚኣ ድማ ይሪኣ፣ እ? መናብርቲ ይግበራ። ወይለ፣ ንሓዳር ዲኻ ደሊኻያ? ክላስ በል። ዋይ፣ ኣታ ትካል ገጥ ኣቢለን ንሓዳር ዘስተኻኽላ ኢና ስኢንና ዘለና እምበር፣ ንሓዳር ተኢልካየን ደኣ ስማዕ እስከ፣ ክንደይ ቆልዑ ኣለዉኻ እኳ ይብላኻ ስቕ ኢለን እናጎየያ ይመጻኻ። መቸም ንነብሱ ዝንዕቕ ሰብ የለን። ንዓኻ ደኣ መን እያ ቆሊሕ ክትብለካ ወደይ በራሕ? ብዝኾነ፣ ኣብ ቅድሚ ስራሕ ኣይትጽናሕዮ፣ ሕጂ ኣነ ክኸይድ ሰለስተ ሰባት ብዝተፈላለዩ ጉዳያት ዝጽበዩኒ ኣለዉ። ንዘራረብ ሕጂ። ቀጽሊ ጓለይ ሄሉ፣ ኣብ ብዙሕ ቦታ ሰሪሕኪ ኣለኺ። እዋ፣ ኣብዚኣ ምስ መጻኹ እየ ረጊኤ እምበር፣ ብፍላይ ኣብ ናይ ገዛ ሰራሕተኛ ዳርጋ ኣብ ኩለን ገዛውቲ ናይ ኣስመራ እየ ሰሪሐ። ኪዲ፣ እሞ ተለኣኪ ንሹቕ እንተኸድክሲ፣ ገዛ ተጋጊኽስ ኣብቲ ቀደም ትሰርሕሉ ዝነበርኪ ገዛ ኣስቤዛ ኣብጺሕኪ ኣለኺ ማለት እዩ። እውይ፣ ተተ ከይተረድኦ ገለ ዓይነት ዘረባ ተዛሪቡ። يا سلام، كلام جميل، حلو ተዛሪብካ ተተ ቀሺም። ከመይ ድኣ ኣነ ቀሺም? ዋጣ። ተተ ስለምንታይ ዲኹም ዝብል ዘሎ መሲልኩም? ሓደ ግዜ ሲ እንዳሞኡ ካብ ኣኽርያ ናብ ኣባሻውል ምስ ቀየሩ ሲ ተላኢኹ እንድዩ ረሲዕዎ እኮ እዩ። ናብቲ ዝነበሮ ናይ ቀደም ኣኽርያ ይኸደልኩም። ሽዑስ ነቶም ኣብቲ ገዛ ዝጸንሕዎ ተኻረይቲ ኣቱም ኣሞይከ ኣበይ ከይዳ? ኣይብሎን። ዘኪሩ እኮ እዩ። እወ፣ ጎዛ ጠንቋሊ፣ ምንታይ ነጊርኪ ደኣ? ኣንቱም ናይዛ ብሓምሻይ መዓልታ ዝወጸት ፈጣን ሰራሕተኛ እንዶ ግዳ ግበሩ። ዋ፣ እንታይ እዋና ወጸት ደቀይ? ካብ እንታይ እዋና ወጸትሲ እንታይ ኮይና ወጸት ዘይትብሊ? ወይ ንስኺ ድማ ኩሉ ሓደ፣ እቲ ሓደ ድሕሪ ተመሊሱ እኮ እቲ ካልኣይ ሕቶ እውን ክምለስ እዩ። ናይዚኣ ምኽንያት እሞ ይገርም እዩ። ብሊልን በረኪናን ኣእዳወይ ክቆርብዕን ኣጽፋረይ ክሰባበርን ስለ ዘይደሊሲ፣ ሕሳበይ ይዕጸውለይ እሞ ስራሕ ክገድፎ እየ ትብለኒ። ዋ፣ ዋ፣ እሞ ንስኺ ከሰኪምኪያ? እንታይ ደኣ ክብላ? ወርሒ ከይመላእኪ ሂበክኒ ትብልያ? ዋ፣ እንታይ ትወኒ? ንወዲ ሰብ ኣሽንኳይ ዶ ከይፈተዎ ከተስርሖሲ፣ ከይፈተዎ ከማን ከተብልዖ ኣይትኽእልን ኢኻ። ሓቅኺ ሚኩ ጓለይ፣ እንቋዕ ዓጸኽላ። ንዓኣ ኸኣ ግብራ የሰንያ። يا جماعة الخير፣ እንታይ እያ ትኸውን ዘላ ያኺ? ኣጽፋረይ ከይስበረኒ፣ ኣእዳወይ ከይሕርፈኒ ትብል ኣለይ ከላ ያኺ? شهر العسل ክትሕልፍ መጽያ ዋላ ክትሰርሕ? እንታይ ኸ ሻሂ ዓሳ? የማ ደሃብ፣ شهر العسل ማለት ደኣ እሞ ሕጽኖት ማለት እዩ። እሞ ኣብቲ ክሽነስ ጨና፣ ኣዝማልቶ፣ ገለ ቻይና እያ ክጸንሓ ተጸብያ። ዋ፣ ኣታ ስምዑ እንዶ ግን፣ ኣብቲ ገዛኣ ብእዳዋ ደይኮነትን እያ ትሰርሕ? እንታይ ፈሊጥና? ኖ፣ ኖ፣ ብእግራ ትሰርሕ? እንዳ ኮበርታ ሓጻባይ እንድያ ትሰርሕ ነይራ? ሕጂ ብእግራ ከምዚ ገይራ እያ ትረግጾ ነይራ። ስማዕ መስፍን፣ ኣነ በዘን ሰራሕተኛታት ናይ ትካለይን ናይ ገዛይን ኣእምሮይ ፊዞ ክኸውን ደልዩ። ብናይ ሎሚ ኣዘራርባ ኸኣ ክልቁስ ክኽልል ዝተረፎ እዩ። ኡፍ፣ ተመስገን። ፊዞ ክኸውን ደልየ ተበልኩኻስ፣ እዋ፣ እንታ ተመስገን ክትብል ክኽልል ክጽለል ዲኻ ትደሊ? ኣይትሃወኽ ሓንጣል። ሓደ ናይ ኣእምሮ ሕሙም እኮ ሰብ እዩ ከም ዝለቕወሰ ዝፈልጦ እምበር ንሱ ኣይፍለጦን እዩ። ስለዚ ትምጅንን ከም ዘለኻ እንድሕር ተፈሊጥካ ክትጥዒ ጀሚርካ ኣለኻ ማለት እዩ። ንስኻ ስለ ዘይወረደካ ተላገጽ ሓጭጭ። እሞ ክሳብ ሕጂ እኮ ጸገምካ ኣይነገርካኒ። ከመይ ገይረ ነቲ ትፈልጦ ክደግመልካ? ኣንታ ኣነ ክንደይ ኢለ እየ ክዝክር? ኣነ እኮ ኣብ መዓልቲ ካብ 10 ክሳብ 20 ሰራሕተኛታት እኮ እየ ዘእቱ። ንስኻስ ኣብ መዓልቲ ካብ 5,000 ናቕፋ ክሳብ 10,000 ናቕፋ ትኸስብ ተእቱ? ርኢኻ በለይ ሓበሻ ነገር። እቲ ንሳቶም ዘእትውዎ ከክንዲ ዱባ ዝኸውን ገዲፎም ብዛዕባ እታ ናትካ ክንዲ ዓኾነጣል ትኸውን የቋምጡ። ብዛዕባ ናተይ እንታይ ኣእትወካ ብዛዕባ ናትካ ዘይትገብር? በል ሓዝ፣ ብመገድኻ ዝመጻ ሰራሕተኛታት ሓሙሽተ ናይ ገዛ፣ እዛ ናይ ሎሚ ዝራብዒተን ናይ ትካል ድማ ኣብ ወርሒ ዘይትመልእ ተቐቢለን ኣፋንየን። እንታይ ኮይንና እንታይ ሓቢጥና ኢና? ሃን ናትካ ነገር ሪኢኻ ንቐባራይ ምርዳእ እንድዩ። እታ ቀዳመይቲ ኣነ ጽጋብ ሰርኒቑኒ እየ እምበር ናይ ገዛ ጸገም የብለይ፣ ወለደይ ሃብታማት እዮም፣ ኣብ ደገ ኣሕዋተይ ኣለዉኒ ኢላ ኣብ ሳልስቲ ጠንጢናትና ኸይዳ። ሃየ። እታ ካልኣይቲ ድማ ናይ ሓማተይ ኣፈርኩቡ ኢላ ምስ ከደት ልክዕ ከምታ ዕቁብ ምስ በጽሓ ገዲፈየ ገዲፈየ እየ ዝበለት ላቕዋ ሰበይቲ ሰሙን ከይገበረት ሓማተይ ስለ ዝዓረፈት ኣይትጸበየኒ ኣይትጸበኒ ኣይመጽእን እየ ኢላ ደዊላትለይ። ሽድል። እታ ሳልሰይቲ ኸ? ሳልሰይቲ ድማ እቲ ክፍልታት ናይ ገዛኹም በዚሕኒ እዩ ኣይዋጽኣንን ኣይዋጽኣንን ኢላ ጠንጢናትና ኣብ ሳልስታ ኸይዳ። ዋ፣ ክፍልታት ናይ ገዛኹም በዚሕኒ ኢላ? እቶም ሰራሕቱ ዘይተሃከዩስ ወልዋሊቱ ተሃክያ? ሓን ንስኻ ተላገጽ ብለካ ኣሎ። ኣነ ግና እንተፈኾሰኒ ከተንፍስ እየ። ኡፍ ክብል። ኣታ ገለገለ እውን ሕማቕ ልምዲ ዘለወን ኣለዋ። ኣብ ገዛውትናሲ ሓደ ሓዳር ዘይብሉ በዓል ትካል ንሕምምቲ ኣዲኡ ክትኣልየሉ ኢሉ ዘእተዋ ሰራሕተኛሲ ኣሽሓት ገንዘብ ኣይትገድፍ፣ ኣዋርቕ ኣይትገድፍ፣ ጥርንፍንፍ ኣቢላ ኣብዚኣ ኣትያ ዘይብላሲ ሽርብ። እዋይ ዝንታ፣ ኣቲ ክንደይ ትሓስብ። እቲ ኣብዚ ሕምምቲ ዝነበረ ወርቅስ ክትገብሮ እያ? ኣደ ከይትሓምም ከይትፈሪ እንድያ። እቲ ገንዘብ ጥራይ ዘይኣኽላ ነበረ። ስቕ እሞ በል ዓንጃለይ፣ ወረ ገሊኤንከ ሓጻቢት ማሽን ኣላትኩም እንድያ ኢለን ሓታ እሞ ንሶምከ እወ እንሀለ እንተበልዎን ኖ ኖ ከምዚኣ ዘይኮነሲ ባዕላ ሓጺባ ባዕላ ኣንቂጻ መሰስ ኣቢላ ተረክብ እምበር ከምዚኣ ደኣ መን ክፍሕፍሖ እየን ዝብላ ኢሎምኒ። ኣቲ እሞ ሓቂ እዩ። ቲቪኹም ክንደይ ኢንች ኢለን ዝሓታ እሞ 32 ወይ ድማ 43 እንተኢሎመን ትሕቲ 65 ኢንች እሞ ከይትሓስብዎ ኢለን ግንጥል ዝብላ ኣለዋ ኢሎመን። እወ ኣነ። ጀማዓ ክርኬር እንታይ ክንሰምዕ ኢና ያኸ? ቴሌቪዥንካ ፍላት እንድሕር ዘይኮይና፣ CRT እንድሕር ኮይና፣ ያኒ ብድሕሪታ ከምዚ መንጉዳ መሳሊ እንድሕር ሃልይዋሲ እንታይ እየን ክብላ? ዋ ኣይትሕሰቦ ይብላ ግዲ። እንታይ ዲኸ ግርም ትብለካ? ከምዞም ገለገለ ኣካረይቲ ገዛ ብዝሒ ውላድ ሓቲቶም ዘካርዩ እናጸላእናሲ ንሳተንከ ቀዳመይቲ ሕቶኦን ክንደይ ቆልዑት እዮም ዘለዉኹም ኢለን ሓታ ምዃነን እየ። ሱብሓነላህ። ወእቲ መሃይአን ያኒ ደሞዘን ክንደይ እዩ? ካብ 1,500 ክሳብ 2,000 ዝሓታ ከም ዘለዋ ሰሚዕና ኣለና። እንታይ? ብዲግሪ ድየን ተመሪቐን? ብወለደን እባ ተመሪቐን ኣታ ተወደይ። ኣነ ደኣኒ ካብዚኣ ውፅእ ምስ በልኩ ኣፀራርየ ምስ ሕንድራሩን ዝገብረሉ ስኳብሊ 500 ናቕፋ እኳ እዩ ድህበኒ። በሊ ናይ ዝሓለፈ 6,000 ናቕፋ ወስኸኒ ትብልዮ። ካብ ሎሚ ኸኣ 1,500 ናቕፋ ኣብዛ ኢደይ ጠብ ኣብላ ትብሎ። እውይ ኣበይ ናይ ሰማይ ክኣቱ ኣታ ተወደይ። ኩለን መሃይም ኣብዛ ኢደይ ክረክበኒ። ኣንታ እዘን ሰበይቲ እባ ዝመኽረን እባ ኣይፈትዋን እየን። ርእስኻ ብሎ። ያ ወለድ ኣዋዕ ሰበይቲ ዓባይ እዚኣ። ማማ ደሃበይ ከምዛ ከማኻይ ኣስትሕያ ብል ዕስማኒኖስ ኣስትሕያ ትገብር ማለት ዔብ ትገብር እኳ እያ ተሳኢና ዘላ። ወረ ብዘይግብኦ ዝመጽእ ገንዘብ ነቲ ናትካ ከማን ለኪምዎ እዩ ዝጠፍእ። ግን ሓንቲ ክንፈልጣ ዘለና ኣብ ክንዲ ንሰራሕተኛታት ጥራይ ምንቃፍ ገለ ኣስራሕቲኸ ልዕሊ ዓቐን ብዘይ ዕረፍትን ድንጋጽን ዘስርሑ የለውን ድዮም? ዋ እዚ ደኣ ኣበይ ክሰኣኖ ኢለ ሰብ ማለት እኮ ኩሉ ዓይነት እዩ። ጨካን እንተሎ ርህሩህ ኣሎ። ለባም እንተሎ ዓሻ ኣሎ። ግን እኮ ክሕለየልካ ከኣ እስኻ ክትሓሊ ኣለካ። ንሳቶም ከኣ ግድን እዩ ነተን ዝህብወን ገንዘብ እንዳሓሰቡ ብዘይ ዕረፍቲ ከስርሕወን እዮም። ከምኡስ ክኸውን የብሉን። ልክዕ ከም ንጓልካ፣ ይኣኽለኪ ኣዕርፊ፣ ጽባሕ ትምልእዮ፣ ደቅሲ ክትብላ እዩ ዘለካ። ዋ፣ ከምኡ እንተልካያ ኸኣ እኮ እቲ ፈጣሪ ሕጉስ እዩ ዝብል። ኣሰይ፣ ማማ ዳህበይ ጽቡቕ ዘረባ ተዛሪብኪ። ደሓር እኮ ጥዕና ምትሕልላይ እዩ ዘሎ። እወ፣ ክብራን ተኸባቢራን ይግርም። ነቲ ግናይ ጽቡቕ ብምግባር ኢኻ ትመልሶ እምበር፣ ኣብ ደረጅኡ እንተወሪድካ ንኹልኻ እዩ ሕማቕ። ያ ጀማዓት ልኬር፣ እታ ትሰርሕ ጸገማ ንክትፈትሕ ኢላ እንድሕር ሰሪሓ፣ ወዳሕራይ ዔብ እንድሕር ገይራ፣ ወተን እትረኽበን ድማ ብስምላህ ኢላ እንድሕር ተቐቢላተን፣ ረብል ዓለሚን በርከት ይገብረላ። እወ፣ ገንዘብ ከኣ ናይ ዝበዝሐ ዘይኮነስ ናይ ዝተባረኸ እኳ እዩ። እዚኣስ ሓቅኽን። እዘን ደሞዝና እዘን ሸሽሕ ናቕፋ ስለ ዝተባረኻ እኳ እየን ንኹሉ ዝኣኽላና ዘለዋ። ሓተት ተወድኤ። እዛ ታሽዐይቲ ሰራሕተኛ ኣጽፋረይ ከይቆራረጽ ዶ ኣእዳወይ ከይሕርፍፍ ኢላ ኣብ ሳልስቲ እየ ዝብለካ ጠንጢናትና ዕዝብ። እዘን ኩለን ትብለን ዘለኻ ጉድለታት ናይ ሰራሕተኛታት እየን። ግናኸ ነብስኻን ነብሲ ሰበይትኻን ማናጀርካን ከ ፈቲሽካ ዲኻ? መዓስ ምስ ተመዛዘንና ኢና እሞ ንዓና ከማርራና? እታ ዝበዝሐት ዝገበረት እኮ ሽዱሽተ መዓልቲ እኮ እያ። እሞ ከምዚ ተደኣ ኮይኑ እሞ ኣተሓሕዛኹም ሕማቕ ኣሎ። ኣንታ ግደፍ፣ ንስኻ ኸዓ ግደፍ እብለካ ኣለኹ፣ ካብ ጎረባብቲ ትኽፍኣኒ። እንዳ ሓንጣል ኣተሓሕዛ ሰራሕተኛታት ስለ ዘይኮኑን ዓመፅቲ ስለ ዝኾኑን ሰራሕተኛታት ኣብ ወርሒ ዘይትመልእ ልዕሊ ሓሙሽተ እየን ዝወፃ እናተባሃልኩ፣ ናብዞም ስድራ እዚኦም ትኣቱ ጓል ኣይሃብካ እናተባሃሉስ ንስኻ ኸዓ ከምኡ ክትብለኒ? ርኢኻ? ኣነ እዚ ትብሎ ዘለኻ ዝፈልጦ ነገር የብለይን። ግና እዛ ዝብላ ዝጸናሕኩ ሓቂ እያ ማለት እዩ። ኣተሓሕዝኦም ዘየጸበቑ ሽም ሰራሕተኛታት ይጽይቑ ዝበሃል ምስላ እኮ ኣሎ። ዋይ፣ ናይ መዓስ ምስላ? ኣባሓጎታትናስ ከምዚኣ መሲሎም መዓስ መሲሎም? ወይለ፣ ኣባሓጎታትና እናሓጎታትና ከምዚ ኢሎም መሲሎም እንዳበልና ዲና ክንነብር? ባዕልና ከ ሓድሽ ምስላታት ከነውጽእ ኣይንኽእልን? እሞ ብእንዳ ሓንጣል ዲኻ ትጅምር? ወይለ፣ ንሳቶም እውን እኮ ንዑ ምስላታት ነውጽእ ኢሎም ተኣኪቦም ኣይኮኑን ምስላታት ኣረኪቦምና። ከምዝን ወዲ ከምዝን ምስ ረኸቡ እኮ እዮም ንኣንፎም ምስላታት ዘውጽኡ ነይሮም። እሞ ኣተሓሕዛና ሕማቕ፣ ባህርና ድማ ፎእ ስለ ዝኾነ እዩ ሰራሕተኛታት ገዲፈናና ዝኸዳ ድዩ ባህላኻ? ንለባም ኣምተሉ እዩ። ክንዲ ብጹሕ ውላድካ ኣይትምሓል እኳ ዝበሃል፣ ከመይ ጌርካ ብዛዕባ ስመረት ትምሕል? እሞስ መረት ሕማቕ ተዝኸውን ባህርያታ ደኣ እታ ብኻልእ ደላላይ ገይረ ዘምጻኽዋ ሰራሕተኛ ከመይ ገይራ ወርሒ ገይራ ኣላ፣ ጽቡቕ ኣላ ምስኣ። ከላ ሱቕ በል። እሞ ስቕ ኢለ ትጥዕ ኣለኻ ዝብለካ ዘለኹ እምበር ገና መጅኒን ከኣ ዘለኻ። ማለትካ? ዋ፣ ስማዕ እንዶ፣ ኣስመረት ካብዘን ሽዱሽተ ደቂ ኣንስትዮ ምስ ሓንቲ ስለ ዝተሰማምዐትሲ ኣስመረት ጥዕይቲ እያ፣ ጥዑም እዩ ጠባያ ትብል ኣለኻ? ከምኡ ተዝኸውን ደኣ ከም ሌካ ሌካ ናይ ቆልዑ እናተመጻኻ ትሓቅቕ ኣለኻ? ንሳ ኸኣ ከም ባላችና እንዳተነፍሐት ትኸይድ ኣላ። እታ ሓቅኻ እባ እዚኣስ እታ ውሽጠይ ዝነበረት ቶክ ኣቢልካያ። በል ደሓን፣ ደሓን፣ ናይ ሕጂ ደሓን። ሕጂ ስማዕ፣ ኣነ ንሰሙን ዝኣክል ክገይሽ ስለ ዝኾንኩ ምድሪ ዘቢጥካ ሓንቲ ሰራሕተኛ ርኸብ። ርኢኻ? ሕጂ ኸኣ ክትጥዕ ጀሚርካ። ሕማምካስ ኮይና ኣታዊ ወጻኢ። ሱስ ሓቅኻ። እንቋዕ ኸኣ ከምኡ ኮነለይ። ከመይ፣ ከመይ? እንታይ ከመይ ደኣ? ስማዕ እስከ፣ ሕማመይ ኣታዊ ጥራይ ወጻኢ ዘይብሉ እንተዝኸውን ደኣ ስማዕ እስከ፣ ኣነ ንስኻ ናብዚ ጥቓ ጥቓ ዘይኮናሲ፣ እዋ። ኣብ ቅድስቲ ማርያም ሆስፒታል ብትሪኳናታ ከምዚ ጌርና መፍለይ ጌርና ምተዘራረብና ኔርና። ርኢኻ፣ ርኢኻ፣ ርኢኻ። እታ ዝደወልኩላ ሰራሕተኛ ጠበሽ ኢላ። ከመይ ውዒልኩም? ይመስገን ኣርያም ጓለይ። ከምቲ ብሞባይል ደዊለ ዝነገርኩኺ፣ ንህልኪ እዚ ሓንጣል ይበሃል፣ ወናኒ ቤት ቁርሲ ንሱ እዩ። ስቕ ኢሉ ንህልኪሲ ወዲ እዝግሄር ወዲ ኣምላኽ ቦቕባቕ ለዋህ ሕያዋይ ጽቡቕ ዶ ኣለኹ? ኣብኣ ንእሽተይ ቁሩብ ቁሩብ ክምልኣልኪ፣ ቁሩብ ክምልኣልኪ። ኣነ ለዋህ ቦቕባቕ፣ ደሞዝ ከኣ ኣብ እዋነይ ዝኸፍል። ዋ፣ እንታይ ኢልኪ ኢኺ ደሓር ምሳይ ምስ ኮንኪ ምስራሕ ምጀመርኪ ጽቡቕ ጌርኪ ትፈትውኒ እንዲኺ። ወይለይ መስፍን። ስራሕ ዲኻ ዋላ መብስዊ ሃንጺኻለይ? ኣነ እኮ ቀዳማይ ምርጫይ ስራሕ እዩ። እንተ ስኢንካ እየ መብስዎ ኢለካ። ዋ፣ ናኹም ክቲ ኣርያም ጓለይ። ዋ፣ ዋ፣ ሓደ እግሩ ጉድጓድ ዝኣተወስ ኣይወሪድክ ደኣ። ዋ፣ እታ ኮይነ ዝሓለይ ሓደ እግረይ ኣብ ጉድጓድ ዝኣቱ። ስሚ እስኪ፣ ኣነ እኮ ሓደ ሸረፍ እዚኣ ጥራይ። ስሚ እስኪ፣ መዓስ ከምዚ 20 ሸረፍ መሲልኪ። ዋ፣ በጃኹም ኢለኩም ሕፈሩ። ብዕራይ ቁልቁል መሲልኩም ዘለኹም ሓንቲ ሸረፍ ትብሉኒ? ኩሉ ስናንኩም ሸሪፉ ካልኣይ ግዜ ዝበቖለ። እንታይ ካልኣይ ደኣ? ወሎ ገሊኡስ ራብዓይ ኣርተፊሻል ተተኺሉ። ደሓን፣ ደሓን ስቕ ኢልና ጭርቃን እዩ። ኣርያም ጓለይ። ጭርቃን እዩ እዛ ጓለይ። ጭርቃን። እቲ ግዜ ርኢ ከለኺ እንዳሰሓቅካ ተዘይሕሊፍካ እንታይ ዋጋ ኣለዎ? በል፣ በል፣ እስካ፣ እስካ፣ ፎሎ፣ እስካ። ሓንጣል። ንዓ እስኪ። ዋይ። ጸላኢና ይንዖ። እንታይ እዩ ዳ? ዓስበይ ከ? ወይ፣ ሕጂ ኸ ክትክፈል ዲኻ? ወይለ፣ እዚኣ እኮ ካብተን ቅድሚ ሕጂ ዘምጻእኩልካ ኣይኮነትን። ጀዲድ እኮ እያ እዚኣ። ከመይ ወደይ ብኣቦ ጀዲድ ይግነዙኻ? የግዲ፣ ብምንታይ ደኣ ክገንዙኒ? ብሽፎን ዋላ ብካኪ? ኣንታ ኣብ ወርሒ ዘይትመልእ ካብ ትሽዓተ ሰራሕተኛታት በብ500፣ 4500 ናይ ድለላ ከፊለካስ፣ ኣንታ ቁሩብ መሓረኒ ግደፈኒ ሎምስ። እንታይ? ኣነ ኸ እንታይ ሒዘ ክኣቱ? ዘይትደልያ ተኾንካ ኸኣ ሽሕ ብኸባባ ዝህቡኒ ኣለዉ፣ ግደፈለይ። ከመይ ገይረ ክገድፋ? ዋ፣ ናብዚ እንዳመጻኹ ከለኹ ሚካል ክንደይ ግዜ ድያ፣ በጃኻ ቀልጥፈና ስራሕ ደው ከይንብል ኢላ ደው ኢላትለይ። ኣነ ካልእ ድሓተካ እየ፣ እተን 500 ጥራይ ተቐብለን። እሞ ምስተን ቅድሚአን ዝነበራ 4500 ከኣ፣ ሓሙሽተ ተደሚርካለን 5000 ክኾና እየን፣ ጭንቀ። እሞ እተን ሰራሕተኛታት ተደሚረን ከኣ 10 እኮ እየን ዝኾና ዘለዋ። እሞ እታ ቅድሚ እዚኣ ዝመጸት እኮ ሳልስቲ ገበረትን። ጉዳይ ኣይኮነን። ትበንን ኢኻ ኣይትበንን። ናብታ ክበካ። እሞ ሃበኒ። ሃበኒ፣ ካልእ እንታይ ድሓተካ እያ? እንካ፣ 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 እንካ ብለካ ኣለኹ። ኣይትብልዓየን። ለከምትኻ ይግበረን እሞ ኣይብለካን። ደሓን፣ ደሓን። ዋላ በለኒ። መርገምካ ስለሚደየ እየ። ይሰማማዕኒ፣ ዋላ ሓንቲ ክገብረኒ ከኣ ርእየ ኣይፈልጥን። ደሓን፣ ደሓን። ኣምላኽ ናይዚ ኩሉ መዓልቲ ጸብጻብ ገይሩ ዘውርደልካ ሓንቲ መዓልቲ ኣላ ዘይደሓን። ሓዝ። ኪድ ደኣ፣ ኪድ ደኣ። መርገም ዝቐትል ተዝኸውን፣ ብኤሄታ ናይ ሰራሕተኛታትካ ንስኻ ምቐደምካኒ። ኣንቲ ለማለመይ፣ እዛ ሓዳስ ሰራሕተኛስ ጥዕይቲ ዶ ትብልያ ኢኺ? እንድዒ፣ ስርሓ እሞ ጽፉፍ እዩ። ነዛ ክሽነን ኣቑሑትን ምስ ምስ ኣቢላተን። እዋይ ጽሬት፣ እዋይ ጽሬት። ኣይ ሓበሻን፣ ሓበሻና መቸም። ዋይ፣ ዋይ፣ ዋይ። ለማለም ከኣሲ ልክዕ ከማኽን እያ ኣደይ ደሃብ መዓረይ ከይትብሊ ዝጸንቅጡ፣ ዋይ፣ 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 ዋይ ትብሊ። ግንሲ ምስ ምሕረት ተጓር ክሳድ ደኣ ትሰማማዓ ዶ ትብልየን ኢኺ? ወይ ኣደይ ደሃበይ፣ ትማሊ ዝበለታ ክነግረኪ። ሃየ፣ ኣታ ኣነሲ ናብዛ ሽቓቕ ገጻ እንድሕር ቅልቅል ኢላ ብፍርሒ ራዕ፣ ራዕ፣ ራዕ እንዴ ድብል። ነታ ድሙ ይተረፍ መረፍ ተምጽኣላ ኢለ ክሽነ ምስ ኣተኹ እንዴ ዝሰምዐን። ነዚ ቁሕታ ምልጭ ኣቢላ ፋሕፊሓ ምስ ወደት፣ እወ። ንምሕረት ከምዚ ኢላ ቀው ኢላ ጠሚታታ። ሽዑ ኣቲ ንዓኺ ኸ በዚ መፋሕፍሒ ድስቲ ስልኪ ገይረ ዶ ነዚ ተጓር ክሳድኪ ፍሕፍሕ ከብለልኪ ትብላላ። ኣይንርኣዮ፣ ኣይ ናይ ኣምባጋሮ እዩ። ኣይ ንሱ እንዲ ዘፍርሓኒ ደሎ ኣነስ፣ ንሱ እንዲ ዘፍርሓኒ። ብቕድሚ ትማሊ እንታይ ዳ ኢላሃኒ መስለኪ? ኣይ ማድሃብ፣ ወንዓኺ ኸ ኣረኻኺባትልኪ ድያ? ኣረኻኺባትለይ። ኢዳ ናብቲ ሽቓቕ እትው ኢላ፣ እትው ኢላ። ኣትን! እንታይ እዚ ላቫንዲኖ በኪዑ? ከምቲ ካለው ውፅኢ ደሎ እግርኽን ነቓዕ ፈጋዕጋዕጋዕጋዕ ዲኽን ከተብልዖ ደሊኽን? ኣይትብልንን? መዘሊል ድምፂያ። ፋሕፊሓ፣ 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 ፋሕፊሓ። ማሕ፣ ማሕ፣ ማሕ ኣቢላቶስ ዕዝር ጸው በሊ። በቃ። ጊና ብልበየ። ባው፣ ሕጂ መሽከላ መጽያ። ጠብዓን ሞኒተርና ፈሊጥና ኣለና። ፈሊጥና፣ ፈሊጥና። ኣሃ፣ ጽንሓ በለትን ሓመይቲ። ንኣረሜ ዲኹም ክትሓምዩዋ ጸኒሕኩም? ክነግራ እየ ቦክስ ገይራ ከኣ ገጽኩም ክትሕምጠኩም እየ። እዋ። እወ ጠፋእና። ኣቲ ክነግራ እዩ እዚ፣ ኣቲ ምንታይ ኢና ንኣትዎ ምን? እንታይ ትኾነ ኣለኺ ይማድሃብ? ይንገራ። መን እያ እዚኣ? ጥራሕ ኢልካ ትኾንኪ ክትፈርሒ። ወይ ለኮ ጉድ ረኺብና። እዚኣ ክተፍርሓና? ስምዒ እስኪ፣ ኣንጭዋ ግዳምሲ ነንጭዋ ውሻጤ እዩ እሞ ነንጭዋ ውሻጠ። መልእያ እባ። እ? ትእትዋ። ዘይመስል ካብ ውሽጥስ ንውሽጢ ከተእትዋ? መነ መን እየን ኣናጹ ዝኾና ዘለዋ? ኣነን ኣደይ ደሃብን። ዋ! ናይ ምንታይ ኣንጭዋ? ኣነ ሰብ እየ? ሃ! መን ደኣ ዘይሰብ ዝኸውን ዘሎ? እንድዒ፣ ንዓ ሕተትያ ንሳ እንድያ ዝበልሀኪ ግዲ። ደሓን ናታ እሞ ግደፍዮ። ንስኽን ከ እንታይ ትብላ? ኣነ ደኣ ዕጥቕቲ ጓል። ዋ፣ ወረ ንፍዕቲ፣ ጽፍፍቲ፣ ጥቅውቲ። ፍቱሓት፣ ፍቱሓት ቅናት። ፈሪሐን፣ ማይ ሓዊሰን፣ ፈሪሐን፣ ማይ ሓዊሰን። ኩሉ፣ ኩሉ፣ ማራ ዋሕሽ። ኩሉ። መብሬ ደኣ ናይ ደሓን ዲኻ ደኣ ጥብ በል ኢልካኒ? መርሓባ መሳፍንቲ፣ ኣንታ ግርማ ለይቲ ናይ ኩሉ መብራህቲ። ኦ፣ ሕጽር ኣቢልካ ደኣ ወርሒ ዘይትብለኒ። ሓቅኻ። ግን ወርሒሲ ሓደ ሓደ ግዜ ፍርቂ፣ ሓደ ሓደ ግዜ ኸኣ ግብ ስለ ትብልስ ከይትንእሰካ ኢለ እየ። ወደሓን ወርሒ ምስ ከዋኽብታ ኸኣ ትብለኒ። እዚኣስ ሓቅኻ። ወርሒ ምስ ከዋኽብቲ ኣብ ዘይክረምቲ። ብዘይክረምቲ ኸ? ክረምቲ ደኣ ብደበና ከይትኽወል። ኣታ ሓንጣል ዶ ኮይነልካ? በል ደሓን ደሓን፣ እስኪ እንታይ ኢኻ ደሊኻኒ ክንዲ ዝኽሽከሻ? ፈታሒ ጸገማት ከም ምዃንካ መጠን፣ ሎሚ ንስኻ ጥራይ ትፈትሓ ጸገም ኣጋጢማትኒ ኣላ። ግርም እምበር፣ ክትሽገር ከለኻ ተማሻኻናይ፣ ክርህወካ ከለኻ ተጻባኢ። መሳፍንቲ፣ ምሳይ ኣለኻ ዶ? ኣለኹ፣ ኣለኹ። ሶሪ፣ ገሸ ዶ ጸኒሐ? ገሸ፣ ገሸ። እወ፣ ደሓን ኣይኮንካን ዲኻ? ኖ፣ ኖ፣ ደሓን እየ። ቀጽል ጥራይ፣ ሰምዓካ እኮ ኣለኹ። እንታይ ደደለ? እወ። ብቐደሙ ንዓኻ ከይብል ሕማቕ መዓልቲ ውዒለ። ዘዘእተኽወን ሰራሕተኛታት ምርጋእ ኣብየናኒ። ምርጋእ ተኣብየና ኸዳ ፍሪጅ ዘይተእትወን። ኣንታ መሳፍንቲ፣ እሞ ብኸምኡ ኢለ እንዴ ደኣ ክተርግኣለይ ጸዊዐካ። ኧረ። በዓልቲ ቤተይሲ ስራሕ ገዛ ከቢድዋ፣ እታ ንገብራ እያ ጨኒቓትና። በጃኻ ጥዒ ዝኹሉ ትኽእል ቀልባዕባዕ ዘይትብል ሰራሕተኛ ዘይተምጻለይ። ናይ ትካል ኣይትበለኒ እምበር ናይ ገዛ ደኣ ኣለዋኒ። ናይ ትካል ደኣ ነብሱ ምሓሮ ሓደ ዓርከይ እወ። ደላላይ ዝነበረ እዩ። ቅድሚ 5 ዓመት ዘምጻ ነለካ ከም ኣቦን ጓልን ኮይና ክሳብ ሕጂ ንነብር ኣለና። በል ኣነ ድማ ነታ ናይ ትካል ሰራሕተኛኻ ሪከርድ ትሰብር ከመይ ዝኣመሰለት ከምጻልካ። እኣምን ግን ብህጹጽ እየ ዝደሊ ዘለኹ። ደሓን ደሓን ሰለስተ ሰራሕተኛ ኣለዋኒ ዝመረጽካያ ትመርጽ ኣምጻልካ እየ። በቃ ሕጂ ቀሲነ። በቃ ግን ዋጋ 1300 እዩ። ደሓን ደሓን ብዛዕባ ዋጋ ጸገም የለን። ጥራሕ ጥዒቲ ትኹን እምበር ዋላ 1500 ንበላ። መብሬ ዓርከይ፣ በዚኣ ዲኻ ተሐጉሰኒ? ከምዚ ማይ ማይ ሓንጣል ዘይኮንካ። ሰራሕተኛ ማለት እኮ ጓልካ ማለት እዩ። ሓቂ። ክንደይ ኣሓትና ድየን ኣብ ስደት እንዳ ሰብ ዝሰርሓ? ሰራሕተኛ ኸኣ ክትብድላ ከለኻ ብዛዕባ እተን ኣብ ስደት ዘለዋ ኣሕዋትካ ዘይምግዳስ ማለት እዩ። ለባም ከምዚ ከማኻ እዩ ዝፈልጦ፣ መብሬ። እሞ ብዝኾነ ናይታ ሰራሕተኛ ደሞዝ ውስኽ ካብ ኣበልካላስ፣ እታ ናይ ድለላኻ ደኣ ቁሩብ ውስኽ ዘይተብለላ። ናትካ ኸ ክንደይ ነይሩ? ናተይ ደኣ 500 ጥራሕ። ደሓን ደሓን። ጥዒትን ቀዋሚትን ጥራይ ትኹን እምበር፣ 700 ገይረልካ ኣለኹ። ካባኻ ቅልጣፈ ጥራይ ዘድልየኒ። ቅሰን ቅሰን፣ ዋላ ሕጂ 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 ሲ ኩለን ሰለስቲኤን ሰራሕተኛ ከምጻልካ እሞ ዝመረጽካያ ትወስድ። ግን ምናልባሽ ኣነ እቲ ጠባየን ስለ ዝፈልጠን ሲ፣ እታ ጥቅውትን ጥዒትን ትበሃል ባዕለይ ተምጻኹልካ ሓይሽ። ሕራይ ጽቡቕ። እቲ ዝሓሸ ኸኣ ንሱ እዩ። በቃ፣ መወዲእና። ወዲእና ከይደ ኣለኹ። በቃ፣ በቃ፣ ሓቢቢ። በቃ። ተመስገን። ገንዘብ በዓል መብራህቱ ብኸምዚ ኢኻ ትረኽቦ። ወይ ሓንጣል ዓርከይ፣ ዌልካም፣ ዌልካም ማይ ብሮ። ኣታ ዘይትምሕር ናይ ሕጂ ዌልካም ተሓዝካ፣ ኣታ ሕማቕ መደናገሪ፣ ብሮ ኢልካኒ፣ ጠስምኻ፣ ሪኮታኻ፣ ርግኦኻ ከኣ እምበር። ኣነ መስፍን፣ ኣነ ዶ ሕጂ ኸ እንታይ ገይረካ? እንተ ኢልካ ኣነ ሕጂ ምሳኻ ዘረባ ኣይድልየንን። 5000 ኣብዛ ኢደይ ኮፍ ተብለን ዲኻ ወላ ብቴስታ ገይረ ኮፍ ኮፍ ክሰደካ ሓደ ይምረጽ። እንታይ ትብል ኣለኻ? ናይ ምንታይ 5000? እንተ ኢልካ እብለካ ኣለኹ፣ ናይተን 10 ሰራሕተኛታት ሰሙን ከይገበራ ንዝኸዳ በብ500 ናይ ድለላ ኢልካ ዝወሰድካዮ ተምጽኦ ዲኻ ኣይተምጽኦን ወይ ከኣ ውይ ክብል። ብቐዳማይ ምስ ሓንቲ ሓዳስ ሰራሕተኛ ኣምጺኤልካ? ኣምጺኻለይ እምበኣር። ሕጂ ንሳ ኣበይ ኣላ? እንተ ኢልካ ፈሊጠልካ ድየ? ኣነ እኮ ከም ዘረከብኩኻ ጥራይ እየ ዝፈልጥ። ንስኻ ከምኡ ትፈልጥ፣ ኣነ ድማ ከም ደርሆ ብማይ ውዑይ ከም ዝምለጥ ይፈልጥ። ሕጂ እተን ናይ ድላላ ተምጽአን ዲኻ ኣይተምጽአን? ሓደ ይንገረኒ። ኣታ ስቕ ኢልካ ኣይትሕፈር። ዋ፣ ስማዕ ዶ፣ ፈረስ የብጽሕ እምበር ይዋጋእ ድዩ? ኣነ ኸኣ ስራሐይ ምርኽኻብ እምበሪ፣ ብድሕሪኡ ዝፍጠር ናይ ምጥልላም ኣይምልከተንን እዩ። ወይለ፣ ኣነ እኮ ደላላይ እምበሪ፣ ወይለ፣ ሰራሕተኛ ናይ ኡፍቾ ታሳ ድየ? ወይለይ፣ እሞ ሰሰሙን 500 ድየ ክቕልብ ክነብር ኣነ? ሕጂ እቲ ናይ ድለላ እብለካ ኣለኹ፣ ሰሙን ስለ ዘይገበራ ናይ ኩለን ናይ ድለላ ምለሶ። ኣነ ስርሐይ ምርኽኻብ ጥራይ ስለ ዝኾነ፣ ሳንቲም ቀያሕ ኣይመልሰልካን እየ። ኪድ ኣብ ዝብጻሕ ብጻሕ። ንዓኻስ ናብ ሕጊ ክወስደካ፣ ንዓኻ ደኣ ብቴስታ እምበር፣ ብቴስታ እምበር፣ ኣታ፣ ብቴስታ እምበር እብለካ። ኣታ ግደፍ፣ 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 ግደፍ። ግደፈኒ እንዶ፣ ተበሪሀኒ ከሎ ሓጻ ክብል ነጻ፣ ነጻ። ኣታ፣ ኣታ ግደፈኒ እንዶ፣ ኣታ። ግደፍ፣ ግደፍ። እዚኣ፣ እዚኣ፣ እዚኣ እንድያ። እዚኣ፣ እዚኣ ዘይኮነት። ምንታይ ኣይኮነ ሓንቲ ዝገበርኩ፣ ምንታይ ገይሩ? መስፍን ተዛረባ። እንታይ እሞ ክብል? ስማዕ፣ ኣነ እኮ ደላላ እየ። ምርኽኻብ እዩ ስርሐይ። ኣራኺበኩም ድማ። ኣንታ ሕፈር! ሓንቲ ሰራሕተኛስ ንኽልተ ሰብ ክትዕድላ? እንዳ ዝማም ገዲፈዮ እየ፣ ኣይተሰማማዓንን ዘለህኒ። ዋ፣ ኣነ ኸኣ ንገዛኻ ኣትየያ። እዋ፣ ሓሳዊ፣ ሓሳዊ፣ ሓሳዊ። ኣንቲ ስዲ፣ ክንዲ ዘኽፍእ የኽፍእ ኣቦኺ እኳ እዩ። ሓሳዊ ክትብልያ? ግደፋ፣ ግደፋ፣ ድሌታ ትበሎ ነዚ ጸርፊ ኣይኮነን፣ ጉስጦ ከማን ይግብኦ። ንነብሱ ተጋግዩ፣ ንነብሱ ሰሲዑ፣ ንዓይ ንኸማይ ዝመስላ ሰራሕተኛታት ዘጋግን ዘሕጥእን እኮ እዩ። ብኸመይ? ልዕሊ 10 ሰራሕተኛታት ኣትዩ፣ ኣብ ዘእተኹኽን ገዛ ልዕሊ ሰሙን ከይትገብራ፣ ዝኾነ ምኽኒኽን ትወጻ። ብመጀመርታ ናይ ዝሰራሕክንኦ ደሞዝክን ትወስዳ። ብድሕሪኡ ኸኣ ካብቲ ናይ ደላላይ 100 ናቕፋ ክህበክን ኢሉ ኣታሊሉ ንኻልእ ሰብ ከም ነታልል ጌርና። በስመ ኣብ ወወልድ ወመንፈስ ቅዱስ። እውይ፣ ሰሚዕካዮ ዶ? ሰሚዕካዮ ዶ? ኣታ ሓንቲ ሰብስ ከም ዘዋሪት ዋንጫ ፈቐዶ ስድራ ቤት ክትዕድላ፣ ኣታ ቁሩብ ፈሪሃ እግዚኣብሔር የብልካን ድዩ? ኣታ ንበይነይ ድየ ክዕሾ? ኣታ መብሬ፣ ንስኻ ከ ብኸመይ ፈሊጥካዮ? ሚካል፣ ሞባይልካ ምስ ኣበየ ናባይ እንዳ ደዊላ፣ እወይ። ኣጋጣሚ ንመስፍን ሰራሕተኛ ሒዝካለይ ምጻእ ኢለዮ ስለ ዝነበርኩ፣ ገለ ገለ ደላሎ ከምዚ ክትብሎ ዝጸንሐት ከም ዝገብሩ ስለ ዝፈልጥ፣ ግድን መስፍን እዛ ጌም እዚኣ ከም ዝጻወታ ኣይተጠራጠርኩ። እዋይ! እዋይ! ኣታ፣ ኣታ፣ ንዓይ ከም መንጭዋ መፈተኒ ዝገብረኒ እምበር፣ ንስኻ ደኣ ጽቡቕ ጌርካ እንዲኻ ትፈልጦ፣ ሰተት ዘይተብሎ። ስማን ኣድራሻኣን ካብ ሚካል ወሲደዮ ስለ ዝጸናሕኩ፣ እዚ ሒዝዋ ምስ መጸ ከኣ ኣይተደናገርኩን። ክከታተላ ድሕሪ ምጽናሕ፣ እወይ። ከም ኣመላ ኣብ ሳልሳይ መዓልታ ምኽንያት ስለ ዝሰኣነት፣ እዚ ገዛ ኣብ ማእከል ከተማ ምዃኑ ኣይፈተኽዎን። ስለዚሲ ሕሳበይ ሂብኩም ኣፋንዉኒ ኢላትኒ። በስምከ ሃያል! ኣንቲ ከምኡ ድዩ ኢልኪ? ኢልንዋ። እዚ እኮ ካብታ ነዴና ሒቖ ዘስሓታ ተመን ዘፍሊ ዝበሃል ዘይብሉ። እዋይ፣ ኣቲ ሓቂ፣ እዚ ክዛረበኪ ዋላ በስናኑ ከይተረፈ እምበር። ባባ መብራህቱ ናብ ፖሊስ ክወስደኪ ወይ ሓቂ ተዛረቢ ምስ በለኒ፣ ኣነ ኸኣ ልበይ ዘይኣምነሉ ተገዲደ ዝገብሮ ስለ ነበርኩ፣ ኩሉ እቲ ሓቂ ተናዚዘ። ስብሃት ለኣብ! ኣታ ኣብዛ ቅድስቲ ሃገር፣ ኣብዛ ክቡር ባህሊ ዘለዋ፣ እሾኽ ምድሪ እንዳዘርኡ ዝኸዱ እባ ኣለዉ እዮም። ኣታ፣ ኣታ መብሬ፣ እሞ ሕጂ ነዝስ እንታይ ኢና ክንገብሮ? ኣነን ኣርያምን ተረዳዲእና ኢና መጺእና። ቅድመይ ናባኻ ስለ ዝኣተወት ናተይ ገዛ እዩ፣ ናትካ ግን ትካል ስለ ዝኾነ፣ እወ። ጥራይ ጽቡቕ ጌርካ ሕዛ እምበር ምሳኻ እያ ክትቅጽል። እይ ኣርያም ጓለይ፣ ናይ ብሓቂ ድዩ? ሓቂ እዩ። በቶም ሰራሕተኛታት ክጽላእ ኢለ ከም ነግራም ኮይነ ዝዋስኦ ነበርኩ ይቕሬታ ሓቲተ ምሳኻ ቤት ቁርሲ እንዳ ዝማም ክቕጽል እየ። ደቂ ሰባት ስለምንታይ ኢና ኣብ ነንሕድሕድና ንጨኻኸን? እተን ደለይቲ ስራሕ ብዘይ ስስዐ፣ እቶም ኣስራሕቲ ኸኣ ብሓልዮትን ፍቕርን፣ እቶም ትድልሉ ድማ ብቕንዕና ተኸይድና ኢና እኮ ኩልና ንረብሕ። መብሬ፣ ንስኻ ኩሉ ግዜ ካብ ኣፍ ዝሓርገጽ እተውጻኒ እንዲኻ፣ እ? ኣምላኽ ምሳኻ ይኹን። ነዚ ስሱዕን መደናግርን ግናስ እንታይ ኢና ክንገብሮ? እዚ መጽረፊ ሃገሩን ሕብረተሰቡን ስለ ዝኾነ፣ እወ። ኩልና ፎ ንበሎ። ሓደ፣ ክልተ፣ ሰለስተ፣ ፎ!